ኣብ ፈለማ ከም መእተዊ ነዚ ጽሕፈት ክጽሕፍ ዘንቀለኒ ሓፍትና ናይ ብርዒ ሹማ ኣርሴማ ብህልናዊ ስምዒት ዝተደረኸ ናተይ ህይወት ከም መምሃሪ እምበር ዳግማይ ኣብ ካሊእ ጓል ሄዋን ክሪኦ ኣይደልን እየ ብምባል ነቲ ህልኽላኽ ጉዕዞ ህይወታ ንኸይድገም ከዝንትወላ ኣብ ዝተወከሰትኒ ብምሉእ ልበይ ሰሚዐ ደስ እናበለኒ እየ ተቐቢለያ። ጊዜኡ ኣኺሉ ድማ ናባኹም ናብ ኣሕዋተይ ይሰዳ ኣለኹ። ሰናይ ምክትታል። ኣርሴማ ጓል 13 ዓመት ተምሃሪት ማእኸላይ ደረጃ እያ። ኣርሴማ ጽቡቕ ተበግሶ ናይ ትምህርቲ ዘለዋ ተምሃሪት ኮይና፣ ናብ ስደት መውጽኢኣ ነገር ድማ ኣብ ሃገረ እስራኤል ዝርከብ ሳሙኤል ሓዋ ስለ ዝነበረ፣ ወጺኣ ተማሂረ ንስድራይ በዚ ኸኣ ነብሰይ ይኸውን ብዝብል ሓሳብ እዩ ስግረ ዶብ ተበገሰት። ኣርሴማ ዋላ እኳ ካብ ገዛ ወጺኣ ኣይትፍለጥ እምበር፣ ኣብቲ ጠማቲ ዘይብላ እዋን ግና ልዕሊ ኩሎም መባግስታ እያ ኮይና። ኣርሴማ ገንዘብ ተኸፊሉላ ናብ ሱዳን ብሰላም ኣትያ። ናይ ስደት ነገር ሀ ኢላ ንምጅማር ተዳለወት። ኣብ ሱዳን ነዊሕ ኣይገበረትን። ኣብ እስራኤል ዝርከብ ሓዋ ደዊሉ፣ "ኣርሴማ፣ ከመይ ውዒልኪ? ሓደ ነገር ክብለኪ እየ ደዊለ። መንገዲ ሰላም እዩ ዘሎ። ንጽባሕ ሰዓት 11 ቤተሰብ ዝብገስ ስለ ዘሎ ምስኡ ክትብገሲ ኢኺ።" ኣርሴማ ልባ ውትፍ ውትፍ በላ። ናበይ ክኸይድ? ኣርሴማ ዋላ እኳ እቲ መንገዲ ንሲና ምዃኑ ትፍለጥ፣ ክደግመላ ስለ ዝደለየት ክትመስል፣ "ናበይ ትብል ኣለኻ?" ክትብል ጠየቐቶ። "ንሲና መንገዲ ሰላም እዩ ዘሎ" ብምባል ልባ ጠወዮ። ኣርሴማ ለይቲ በየን ወጊሓ ዘይፈለጠት ኩነት ኮነታ። ደወል ናይ ሞባይላ ክድወል ሰምዐት። ኣብ ሓሳባ ዝሓደረ ኣይረስዐቶን። "ሃሎ ኣርሴማ፣ ሓቀይ ኣርሱ፣ ከመይ ደሓን ዶ? ሕጂ ኣብ መንገዲ ስለ ዘለኹ ተበገሲ፣ ተበጊስኪ ጽንሒ" ብምባል ዓጸዋ። ኣርሴማ ዋላ እኳ ኣይከይድን እየ ክትብል ተደለየት፣ ኣለኹ ዝብላ ሰብ ግን ከቶ እኳ የለን። ደወል ሞባይል ሰሚዓ ካብ ሓሳባታ ተበራበረት። "ሰላም ኣርሴማ፣ ኣብ ደገ ኣለና" ብምባል ካብቲ ከባቢ ተውጽኦም እሽግቲ መኪና ሒዙ ስለ ዝመጸ ኣብ ጎኑ ኮፍ በለት። ካብ ከተማ ካርቱም ብኪሎ ሜትር ምስ ረሓቑ ንኦም ክጽበዩ ዝጸንሑ ሰምሰርቲ ሒዞሞም ሰባት እናወሰኹ ጉዕዞ ንሲና ጀመርዎ። ኣብ መንገዲ ዋላ እኳ ሕይል ዝበለት ትኹን፣ ጉዕዞ ሲና ግን ተስፋ ግዲ ኣቑሪጽዋ። ከቢድ ድኻም ተሰምዓ። ኣብ ጎና ዝነበረ መንእሰይ፣ "ኣቲ ክንደይከ ትነፍዒ ኢኺ? እዚ መንገዲ እኮ ትስጉሚ ኣለኺ።" እቲ መንእሰይ ገለ ሓቦ እንተኾና እምበር፣ ኩሉ ድኻማ ኣብ ሰውነታ ይርእዮ ኣሎ። ኮይኑ ነዊሕ መዓልትታት ድሕሪ ምጉዓዝ ናብ ሲና ብሰላም ኣተዉ። ኣይጸንሐትን እውን። ቀልጢፋ ተኸፊሉላ መንገዶም ናብ እስራኤል ኮነ። መንገዲ ናይ እስራኤል ጸገም እኳ እንተነበሮ፣ ኮይኑ ግን ብሰላም ናብ ካምፕ ኣትዮም። ኣርሴማ እቲ ብዙሕ ዘይደልደለ ሰውነታ ክንድዚ ጉዕዞ ኸይዱ ብዘይ ዝኾነ ጸገም ምብጽሓ ንኣምላኻ ኣመስጊና ምጽጋብ ሰኣነት። ኣርሴማ ምስቲ ንእሽተን ምንባራ ኣብ ትሕቲ ዕድመ ኣእተውዋ። ብሰላም ምእታዋ ዝፈለጠ ሳሙኤል ናብቲ ቤተሰብ ዝበሎ ደዊሉ፣ "እሞ ሕጂ ኣበይ እያ ዘላ?" ዘለቶ ምስ ሓበሮ፣ "እሞ ቀልጢፍካ ክተምጽኣ ኣለካ" ብምባል ተዛረቦ። ክረኽባ ግን ኣይከኣለን። እቲ ምንታይሲ፣ በበይንና ስለ ዝነበርና፣ መዓልቲ ናይ ምርኻብ ስለ ዝነበረ፣ የሕዋትኪ ክትረኽቢ ትኽእሊ ኢኺ ኣብ ዝተባሃልኩሉ፣ ናብቲ መጓዕዝተይ ቤተሰበይ እየ ኸይደ። ሰላም ዓርሱ፣ ከመይ ድኻም ወጺልኪ ዶ? ብምባል ኮፍ ኣቢሉ ቁሩብ ናይ ዝሓለፈ እንዳዕለልና፣ ደሓር ግን ሳሙኤል ዝበሎ ዘከረ። ዓርሱ ሓፍተይ፣ ክመጸኪ እንዳበልኩኺ መጺኽኒ ዘለኺ። እንታይ ናይ ደሓን ድዩ? ዓርሱ፣ ሕጂ ኣብዚ ኮፍ ኢልና ንገብሮ የለን። ኣነ ጽባሕ ይብገስ ኣለኹ። ብሓደ ክንበገስ ኢና። ኣርሴማ እቲ ሓሳብ ኣይተቃወመቶን። እቲ ምንታይሲ፣ ኣብ ሓሳብ ዘሎ ብሰላም ምስ ሓዋ ተራኺባ ከመይ ቀሲና ተዕርፍ እዩ ሓሳባ ነይሩ። ሰዓት ምብጋስ ኣኺሉ ተበገሱ። ብሰላም እውን ኣተወት። ምስ ሓዋ ተራኸበት። ኣርሴማ ግን እቲ ዘይተጸበየቶ ነገር እንተሃለወ ናይ ሓዋ ሳሙኤል እዩ። ሳሙኤል ንኣርሴማ ምስ ተቐበላ ድሮ እኳ ሓደ ወርሒ ገይራ ኣላ። ግን ሓንቲ መዓልቲ እኳ ንኸተማ ኣውጺዋ ኣይፈልጥን። እዚ እኳ ደሓን ጋሻ መጺኡ መደቀሲ እተዊ ብዙሕ ዘይትጸሮ ነገር ገይርዋ እዩ። እንታይ በዲለ ድየ ትብል ምስ ነብሳ፣ መልሲ ግን ትስእን። ሓደ መዓልቲ ግን ዘይኣመሉ ኣርሱ እናበለ ጸወዐኒ። ተገሪመ። ኣብ ፊቱ ኮፍ በልኩ። ኣርሱ ሓፍተይ፣ እዚ ትርእዮ ዘለኺ ሓውና ዓርክና እዩ። እዚ ሰብ ሰብኣይ ክትብሎ ዝቐርብ ኣብ ማእኸላይ ዕድመ ዝርከብ እዩ። ሕጂ ኸኣ ንሌላ ክኾነና ቡን እሞ ግበሪ ክነዕልል። ኣርሴማ ከምዚ ላዛ ዘለዎ ዘረባ ካብ ዘይትሰምዕ ነዊሕ ስለ ዝገበረት ገለ ነገር ከም ዘሎ ተረድኣ። ከምቲ ዝበላ ድማ ቡን ቆልያ ዕላል ጀመሩ። ዕላሎም ዘይከም ካሊእ ግዘ ብጣዕሚ ጥዑም ነበረ። ቡን ኣብ ሳልሰይቲ ምስ በጽሐት፣ ኣርሱ ሓፍተይ፣ ብዙሕ ክነዕልል፣ ሽሙ እዚ ሓውና እኳ ዘይነገርኩኺ፣ ሓየሎም እዩ ዝበሃል። ጽቡቕ ጌርኩም ተላለዩ ኢልዎም ንሽንቲ ቤት ከደ። ሓየሎም ነብሱ ኣብ ሳሎን ኣጸጊዕዎ ዝጸንሐ ፍትሕ ብምባል፣ ኣርሱ መንገዲ ከመይ ነይሩ? ኣርሴማ ድንን ኢላ ክትሰምዖ ዝጸንሐት፣ መንገዲ ደሓን እዩ፣ ሓጺር መልሲ ሃበት። ናይ ብሓቂ ኣንበሳ። ምስ ሳሚ ንከታተሎ ኔርና መንገድኹም። እዚ ኩሉ መኪትኪ መጺኺ ተሓጒስና ኢና። ሳሚ ካብ ሽንቲ ቤት ወጺኡ ናብኦም ቀረበ። ሳሚ ኮፍ ክብል፣ ሓየሎም፣ ንዓባ ሕጂሲ ይኣኽለና፣ ኣፋንወኒ። ሳሚ ዘይተዕልል እኳ እንተበሎ፣ ከፋንዎ ስለ ዝተወከሶ ግን ከምቲ ዝበሎ ንኸፋንዎ ኣብ ማዕጾ ኣብጽሖ። ደው ኢሎም ናይ በይኖም ዕላል ከፈቱ። ኣንታ ሳሚ ሓወይ፣ ከይትኣቢ ደኣ ክብል ሓየሎም ጠየቖ። ኖ፣ ናባይ ግደፎ ጥራሕ። ንምንታይ ድየ ክሳብ ሕዚ ካብ ገዛ ዘየውጻኽዋ? ብምባል ሓጺርን ንጹርን መለሰሉ። ኣርሴማ ነዚ ዘረባ ኣብ ምውድኡ እያ ሰሚዓቶ። እቲ ዘረባ ዝሰምዐቶ ድማ፣ ንምንታይ ድየ ካብ ገዛ ዘየውጻኽዋ? ዝበላ ኣብ እዝኒ ኣርሴማ በጸሐት፣ ተረበሸት። ኣርሴማ ትቐልዋ ዝጸንሐት ቡን ስለ ዝወደአት ኣብ ምልዓል ኣተወት። ሳሚ ንዓርኩ ኣፋንዩ ናብ ቤቱ ኣተወ። ኣርሱ፣ ንዕሞ ኮፍ በሊ፣ ናይ በይንና ዕላል ኣለና። ንዓርኩ ኣፋንዩ ናብ ቤቱ ኣተወ። ኣርሱ፣ ንዕሞ ኮፍ በሊ፣ ናይ በይንና ዕላል ኣለና ስለ ዝበላ ኮፍ በለት። ኣርሴማ ሓፍተይ፣ ኣነ ኩሉ ጽቡቕ ናትኪ እየ ዝደልን ዝምነን። ሕጂ ኸኣ ኣርሱ ሓፍተይ፣ ብሓደ ዓብዪ ጉዳይ ክንዘራረብ እየ ደልየኪ። ሕራይ ሳሚ ሓወይ፣ ይሰምዐካ ኣለኹ ክትብል ኣርሴማ ተዛረበቶ። ኣርሱ ሓፍተይ፣ እዚ መጺኡ ዝጸንሐ ከምቲ ዝበልኩኺ ሓውና እዩ። ንስኺ ናብዚ ዓዲ ክትመጺ ከለኺ ኣብ ኩሉ ነገር ምሳይ እዩ ነይሩ። ዋላ ኣብ ገንዘብ እንትኸፍለልኪ ከለኹ ፍርቂ ወጻኢታት ሓጊዙኒ እዩ። ኣርሴማ ተገሪማ፣ ከመይ ግን እዚ ኩሉ ሓገዝ? ኣርሱ፣ እዚ ሰብ ንዓኺ ንሓዳር ዝደልየኪ ሰብ እዩ። ዋላ እኳ ዕድመ ጓል 14 እንተኾንኪ ጸገም የለን። ውላድ ትጸንሑ፣ መርዓ ኸኣ ጥራሕ ብሓደ ኩኑ እምበር ትምድብዎ። ኩሉ ሕዚ ኸኣ መዓልቲ ወዲእና ድሕሪ ገለ ሰሙን ብሓደ ምዃንኩም እዩ። ኣርሴማ ነብሳ ተረበሸ፣ መልሓሳ ተዓጺፉ፣ ኩሉ ነገር ጋን ኮና። ሳሚ ሰዓት ስራሕ ስለ ዝኣኸለ ናብ ስራሕ ኣምርሐ። ኣርሴማ ተመክሮ ሰብ ዘይብላ ድሌት ውሽጣ ዘይትዛረበሉ ምስ ኮና፣ ዕላላ ምስ ንብዓት ጥራሕ ኮይኑ። መዓልትን ከልብን ከይጸዋዕካዮ ይመጽእ ከም ዝበሃል፣ መዓልቲ ናይ ምትእኽኻብ ተቓረበ። ኣርሴማ ዋላ እኳ ክንደይ ግዘ ክትዛረቦ ትፈትን፣ በታ ሓንቲ ግዘ ተዳለወ ጥራሕ ዝበላ፣ ካሊእ ክሰምዕ ከም ዘይደሊ ስለ ተዛረባ፣ ትገብሮ ዋላ ሓንቲ እኳ ኣይነበረን። ከምዚ እናበሉ መዓልቲ እናኸደ ሓንቲ መዓልቲ ኣብ ዝተረፈሉ እዋን፣ ኣርሱ ገዲፉ፣ ኣርሴማ ኣለኺ ዶ? ብመልሓሰይ ሽሙ ክጽውዖ ስለ ዘየድለየኒ ስለ ዝነበረ፣ ኣብ ቅድሚኡ ደው በልኩ። ጽባሕ ንግሆ ሓየሎም ክመጽእ ስለ ዝኾነ፣ እንታይ ትደሊ? ንገረኒ እሞ ከምጽኣልኪ። ኣርሴማ ትደልዮ ሓንቲ እኳ ኣይነበረን። ኣይደልን ብማል ሓጺር መልሲ መለሰትሉ። ባዕሎም ይኾና ዝበልዎ ሒዞምላ ናብ መደቀሲኣ ኣምጹላ። መሬት ዓሪቡ ለይቲ ወጊሑ ኣርሴማ ምስ ንብዓታ ናብ ቤት ሓየሎም ኣተወት። ኣርሴማ ናብ ቤት ሓየሎም ምስ ኣተወት፣ ሓየሎም ምሽኪን ሩህሩህ ኮይኑ ረኸበቶ። ካብ ሓዋ ምውጻኣ ኣሐጒስዋ። ግና ፍቕሪ ሰኣነት። ኣይጸንሐትን። ኣብ ንኡስ ዕድሚኣ ነብሰ ጾር ኮነት። ሳሚ ተሰሚዕዎ። እዚኣ ቆልዓ እንድያ፣ ከመይ ጌርካ ከምዚ ጌርካ? ክብል ንሓየሎም ጠየቖ። ሓየሎም፣ ሳሚ፣ ኣነን ንስኻን እኮ ወዲእና ኢና፣ ሕጂ ኸኣ ብሰላም ጥራሕ ይምጽኣና ኢሉ ገዲፍዎ ኸደ። ኣርሴማ መዓልቲ ሕርሳ ኣኺሉ ብሰላም ተገላገለት። ወዲ ድማ ወለደት። ወሊዳ ውላድ ስለ ዝወለደት፣ ኩሉ ነገር ናብ ውላዳ ጌራ ድሌታ ዓጺፋ ምስ ሓየሎም ኣብ ከምዚ ኩነታት እንዳሃለው ካልኣይ ውላድ በጽሐት። ፍቕሪ ግን ሽታ ማይ ኮይንዋ። ፍቕሪ ክህልዋ እውን ሃረፈት። ኣርሴማ ጓል 18 ዓመት ኣብ ዝኾነትሉ ኣደ ክልተ ምዃና ተደናጋሪ ነገር ምስ ኮና እዩ ሓደ ሓሳብ መጻ። ነጻ ኮይና ነዚ ኣብ ልዕሊኡ ዘይብለይ ፍቕሪ ነጊረ ብማል ድሌታ ክትዛረቦ ወሰነት። ከምኡ ድማ ገበረት። ድሌት ናይ ኣርሴማ ነጻ ህይወት፣ ንሳ ደቂ ሒዛ በይና ህይወታ ክትወጽእ እዩ ነይሩ። ምስ ነገረቶ ኣይተቃወማን። መጺኻ ኣብ ድላይካ ሰዓት ደቅኻ ክትርኢ ትኽእል ኢኻ ስለ ዝበለቶ ድማ ከም ድሌታ ተቐበላ። በይና ህይወታ ድማ ጀመረቶ። ፍቕሪ ክተስተማቕሮ ድማ ናይ ወትሩ ድሌታ እዩ። ዋላ እኳ ምስ ደቃ ተሃሉ፣ እቲ መከራ ንኡስ ዕድሚኣ ዘጋጠማ ዝፍውስ ይህሉ ዶ? ወሊዳ ብምባል ዝርሕቀኒ ከይኸውን ዶ ብምባል፣ መወዳእትኡ ግን ከም ፍቓድ ፈጣሪ ብምባል፣ ኩሉ ድሌታ ኣብ ፈጣሪ ገዲፋ፣ ህይወት ምስ ደቃ ትቃለሶ ኣላ። ተፈጸመ። ኣብዚ ንሪኦ እንተሎ፣ ኣብ ህይወት መዕረፊ ክትረክብ ቀሊል ዘይኮነ መከራ ኢኻ ተሕልፍ። ከምኡ እውን ንሓፍተይ ኣርሴማ ይሕግዛ ትብልዎ ሓሳባት ንምሃብ ኣይትሕመቑ። ፍቱዋትን ክቡራትን ተኸታተልተይ፣ ንትቡኒ ሞራልን ደገፍን ርእይቶን ካብ ልቢ የመስግን።